ናይ ኩሉ ፋሚሊ ክፈልጦ ዘለዎ ኢምፖርተንት መልእኽቲ ስለ ዝነበረ ብጣዕሚ ጽቡቕ ነይሩ። ብዙሕ ነገራት ወሲደ ኣለኹ ካብኣ። I like it, very good፣ ያኒ። ብጣዕሚ ኣነ ከም ተጸበኾ ንላዕሊ ኮይኑ ይጸኒሕኒ ናይ ሰናይት መግለጺ። ከምዚ ዓይነት ኣስተምህሮ ኣገዳሲ ኮይኑን ኣገዳስን እዋናውን ኮይኑ እዩ ዝስምዓኒ። ናይ ብሓቂ እቲ ዘረባኣ፣ እቲ ትምህርታ፣ ኩሉ እቲ በዚ ሎሚ መዓልቲ ንወስዶ ክትገልጸልና ዝወዓለት ወይ ኣስተምህሮ ተማሂርናዮ ዘለና ኸኣ ኣብ ልብና ሕድሮ። ከምዚሲ ሓጋዚ ጥራይ ዘይኮነስ ናይ መጀመርያ እንድዩ፣ ናይ ብሓቂ ከምኡ ይተጸበና። ብጣዕሚ ዝትንክፍ መሃራይ ንመጻኢ ኸኣ ክንሰርሓሉ ዘለና ማለት እዩ። ምኽንያቱ እቲ ልክዕ ረኺባቶ ስለ ዘላ፣ እቲ መገዲ ተረኺቡ ስለ ዘሎ በቲ መገዲ ንኽንቅጽል ማለት እዩ። ዝኸበርክን ዕዱማት፣ ብሽም ሃገራዊ ማሕበር ደቂ ኣንስትዮ ኤርትራ ሃማደኤ ከተማ ሙንስተር እንኳዕ ብደሓን መጻእክን ክብል ከለኹ ዝስምዓኒ ሓበን ወሰን ከም ዘይብሉ እንዳገለጽኩ እንኳዕ ብደሓን መጻእክን። ናይ ሎሚ ዕድምቲ ወይዘሪት ሰናይት ተኽለ ክኢላ ኣተዓባብያ ደቂ ቆልዑትን ከምኡውን ክኢላ ማሕበራዊ ጉዳያት ኣብ መንጎና ብምርካብ ደጊመ እንዳመስገንኩ ናብ መድረክ ይዕድም። Thank you again. እንኳዕ ደሓን መጻኽን። And thank you ኸኣ እዚ ዕድመ ኣኽቢርክን መጺኽን። ሰናይት ሽመይ፣ ሰናይት ተኽለ። ንእሽተይ ብዛዕባይ ክነግረክን እየ። ዓንተወይ ከማን ኣብ መኪና የዕልል ነይረ እዚኦም ብጾትና። ኣብ ዩጋንዳ ዓብየ። That's why እቲ ትግርኛይ ቁሩብ ክትሕግዛኒ ኢኽን sometimes ማለት እዩ። But ክፍትን እየ። Yes። ድሕቲ እቲ ናተይ ባክግራውንድ ከዓኒ ብዙሕ ግዜ ኣብ ሶሻል ወርክ ሰሪሐ ማለት እዩ። Mainly ኣብ ፋሚሊ ኣሰስመንት ሰንተር ዝበሃል። እቲ ሰንተርስ ሕጂ ቅድሚ እቶም ደቆም ምውሳዶም ሶሻል ሰርቪስስ ናባና መጹ ኣብቲ ሬዚደንሻል። ሕጂ ንዕኦም እቲ ናታቶም ፓረንቲንግ ስኪልስ ኣሰስ ንገብሮ ማለት እዩ። ሕጂ መጀመርታ ናብኡ ክሰርሕ ምስ ጀመርኩ፣ ዋ፣ ኣነ ንርእሰይ ጓል ኣንስተይቲ እየ፣ ኣደ እየ፣ ወሊደ እየ። ንኣሽቱ እዮም ነይሮም ቆልዐይ። And ከመይ ገይረ እየ ኣብዚ እንዳሰራሕኩስ ደቂ ሰብ ክወስድ ዝብል ተኣሽሙ ቅር ይብለኒ ነይሩ። ሕጂ ዝኾነ ዝመጹ ዝሰርሑ ከም ስራሕ እዮም ዝርእይዎ ነይሮም። እቶም ፋሚሊታት ዝመጹ ናባና ግን 6 ወርሒ ክገብሩ በብዓይነቱ ምኽንያት እዩ ከዓ በብዓይነቱ ዓሌት ከዓ ነይሮም ኣብኡ። ሕጂ እምቧ እዚኣ ስራሕሲ ንዝኾነት ኣደ ዝመጸት ብሕልናይ ግቡእ ክገብር እየ። ዋላ sometimes over time ዝሰርሕ ደይከፍሉኒ። That's because ነቶም ቆልዑት ክውሰዱ ስለ ዘይደለኹዎም። ኣብ ብዙሕ ግዜ ነቶም ኩሎም ስድራ ኪ ወርክ ዝገብሮም ነበርኩ፣ ምስ ደቆም ይምለሱ ነይሮም። ሓንቲ ብፍላይ ኣርባዕተ ቆልዑት ወሊዳ ክትወልድ፣ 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 ክትወልድ ደቃ ወስዶ። ዳሕራይ መጠረሽታ ጠኒሳ መጽያ ምስ ሰብኣያ፣ ኣነ ንዓኣ መሪጸ ኪ ወርክ ክገብር፣ እንታ ማኔጀር ኣነ ነዚኣ ኪ ወርክ ክገብር ደልየ ኢለ። ሕጂ ለርኒንግ ዲስኣቢሊቲስ ነይርዎም ክልቲኦም ሰብኣይን ሰበይትን ማለት እዮም። And of course ምስቲ ቆልዓ ምስ ተወለደስ ከም ዝውሰድ ጥራሕ እዮም ዝሓስቡ ነይሮም። ግን ጸሎት እንዳገበርኩ ድሕር ኣምላኽ ዝፈርህ ሰራሕተኛታት መጺኦም ኣብኡ ንዑ ጸሎት ንግበር እንዳበልኩ ነቲ ቦታ you know, care and love and ህይወት እዮም እዚኣቶም። እንታይ እዩ እቲ ኩነታት? ሽዑ እዩ ሞር ዓይነይ ክኽፈተለይ ጀሚሩ። ሽዑ ፋይልስ ከንብብ ከለኹ እንዳበኸኹ እየ ድቅስ ነይረ። ወይ ከዓ ኣነ ንገዛ ሒዘዮ ናይ ሓቂ ዳርጋ ኣብ ዲፕሬሽን ዝኣትወሉ ግዜ መሲልኒ ነይሩ። ቢኮዝ እቲ ሽግር ናይቲ ሰብ ናባይ ወስዶ ነይረ። ሕጂ ነዞም ፓርቲኩለር ፋሚሊ ምስኦም ሰሪሐ፣ ኩሉ ኢኻ ትርእዮም፣ ከመይ ገይሮም ሾፒንግ ይገብሩ፣ ከመይ ገይሮም ግዜ የሕልፉ ምስ ደቆም፣ ኣብ 2 ሰዓት፣ ኣብ 2 ሰዓት ኣብ ሩሞም እንዳኸድና ንርኢ። ቢኮዝ ገሊአን ምስ ኣብቲ ሓደ ዓራት ትድቅሳ ምስቶም ቆልዑት ብዙሕ ብዙሕ ሽግራት ኢኻ ትርኢ። ሕጂ ምስኦም ምስ ሰራሕኩ ኣብ መጠረሽታ 6 ወርሒ እቲ ቆልዓ ምስ ስድርኡ ክኸይድ ኢሎሞ ስዒርና ማለት እዩ። ብጣዕሚ ተሓጒስና። ፍላት ሂቦሞም እኒኦ ወፃኢ ለንደን ጂሊንግም። ሕጂ እቶም ሶሻል ወርከርስ ምስኦም ዝሰርሑ ነበሩ ኣብቲ ፍላት ምስኦም ከይዶም። ሕጂ እቲ ቆልዓ ከዓኒ ኦረዲ ጠቢቡስ ኣብ ምግቢ ሶሊድ ይጅምር ነይሩ። ሕጂ እታ ሶሻል ወርከር ኣብኡ ኮፍ ኢላ ስቕ ኢላ እያ ትዕዘብ ዘላ። ቢኮዝ ስቲል ኣይኣመኑን እዮም ዘለዉ። ከመይ ገይሮም ሲ ኣርባዕተ ቆልዑት ወሲድናሎም፣ ሕጂ ኸዓ እዚ መጠረሽታ ወዶም ምስኦም ይኸይድ ኣሎ። ዳሕራይ at the end of the day ናብ ማናጀረይ ተደዊሉ ማለት እዩ። እታ ማናጀር እንታይ ይብልዋ? "Listen, I don't think ready ኣይኮኑን እዚኣቶም፣ because ሙሉእ መዓልቲ ምስኦም ውዒለ" እትብል ዘላ እታ ሶሻል ወርከር። "ሙሉእ መዓልቲ ምስኦም ውዒለ፣ እቲ ቆልዓ ኣይከኣልዎን፣ ነቲኦም እታ ሓንቲ ትለቕለቕ፣ እታ ሓንቲ።" ሕጂ እታ ማናጀር ስናይ ትላኒ፣ "Do something፣ እንታይ እዮም ዝብሉ ዘለዉ? ንሕና ኣብዚ ካልእ ኢና ርኢና።" እሞ ኢለ፣ "እንታይ ኤግዛክትሊ እዮም ዝገብሩ ዘለዉ? ገዛ ለቕልቑ ኣለዉ፣ ቆልዓ ከዓኒ ንመጀመርታ ከዓኒ ሶሊድ እዚ ይበልዕ ኣሎ። እሞ ኣበይ ዓለም ኣለዉ እዚኦም?" ኢሎም። ዋላ ሽንኳይ ንዓኣቶም ሲ፣ ዋላ ንሕና ከማን ገዛ ክትለቕልቕን ቆልዓ ክትሕዝን ሽዑ ከተለማምዶን እሞ ተኸድልና ዶ ኢላኒ። ኒወይ መገሻ እዩ። ሳይሰድ ሕራይ ኢለያ ከይደ። ምስ ረኣኹም እቲ ሂዩማኒቲ ጠፊኡ እዩ ኣብዚ ወፃኢ። ከምዚ ሰብ ነቲ ሰብ ሲ ከም ስራሕ እዮም ዝርእይዎ ዘለዉ እምበር ከም ሰብ፣ ከም ሂዩማን ቢንግስ ኣይኮነን ዝርእይዎ ዘለዉ። ሕጂ ኮፍ ኢለ ስቕ ኢለ ይዕዘቦም ነይረ። ይልቕልቑ የብሉ፣ እቲ ቆልዓ ክበኪ ከሎ ባዕለይ ይሕዞ። ከምኡ እንዳገበርና ወዲእና። ሕጂ እዚታት ክኸውን ምስ ጀመረ more and more እቲ ናህና ባህሊ ከስተማቕሮ ጀሚረ። እምቧእ፣ ሓራስ ኣብ ዓድና ምስ ወፀት ክብርቲ እያ። ብዙሕ ነገራት ኣብ፣ you know፣ እቲ ምግብና ንበልዖ፣ እቲ ጠስሚ ድዩ፣ እቲ ገዓት ድዩ፣ እቲ ጋይሽ መቀባብላ ድዩ፣ የለን ኣብዚ። ሽዑ እየ ዓይነይ ክኽፈት ጀሚሩ። ይኽፈለሉ ድዩ እዚ? ኖ። ንብጾትና ክዕልል ጸኒሐ። ናይ ለይቲ ሰሪሐ፣ ቀትሪ I want to be available ንህዝብና ክሕግዝ። ሕጂ ናይ ብሓቂ እዚ ይኣምነሉ እየ። I believe team, TEAM means together each can achieve more። ብሓንሳእ ኮይና ድሕሪ ሰሪሕናዮ ግን እዩ ክምዕብልን ክምዕርግን ዝኽእል። ኣነ ዕላማ ኣለኒ ኣብዚ ዓለም። You know? ክንደይ ወሲድለይ ግዜ ሃገራዊት ክኸውን፣ in the sense that because ስለ ዝዓበኹ ጥራሕ ናይ ሂዩማኒቲ፣ ናይ ኮሚዩኒቲ እየ ዝብል ነይረ። ሓንሳእ ኣብቲ ናህና ኮሚዩኒቲ ኤክስፖዝ ምስ ኮንኩ ግን ኦቶማቲክሊ እንተ ኣብ ስራሕ እየ ኣትየ ኣነ፣ ድርግም ኢለ ኣትየ። Like, oh my goodness፣ ቆልዑት የድልዮም ኣሎ። ፌስቲቫላት እንታይ ንገብር ኣለና ናይ ቆልዑት? በቃ፣ ባዕሊ ያሬድ ክነግርኹም እየ። ባእሰይ ፓሽነትሊ ድበኣስ። ቢኮዝ እቲ ስራሕ ኣሎ። ንምንታይ እዩ ህዝብና ሲ ኣብ ሓዘን ክኸውን ከሎ ናምበር ዋን ንራከብ፣ ንተሓጋገዝ። ሆስፒታል ክኸውን ከሎ ከምኡ። ማይ ጋድ፣ ብዓቢኡ ከዓኒ ኤኒቲንግ ውግእ ናይ ኤርትራ ክኸውን ከሎ ከዓኒ we're number one። ኣበይ እቲ ሚሲንግ ሊንክ ዘሎ ግን? ደሓን ተባሂሉ ክኸውን ከሎ፣ ኣነባብራና ነንሕድሕድና ክንቀናናእ ንጅምር፣ ክንሕሱ ንጅምር፣ ክንሕስድ ንጅምር። ከምቲ ምጽላል ዝበለት ዓንተወይ፣ "ኦ፣ ኣነ እንታይ ኣሎ፣ ኣነ የለኹላ፣ እንታይ ገድሽኒ?" ኢልካ ኸኣ ጽግዕ ምባል። ሶ፣ ንስኺ ይግድሸክን፣ ንስኺ ይግድሸክን፣ ንስኺ ይግድሸክን፣ ሶ መን ይግድሾ? ኣብ መጠረሽታ ኸ መን ይብደል? እቶም ደቅና። ከስ ካብቲ ባህሊ እንዳረሓቑ፣ እንዳረሓቑ፣ ካብቲ ኮሚዩኒቲ እንዳረሓቑ፣ እንዳረሓቑ ክኸዱ። ኣይደንቲቲ ድሕር ዘይብልካ ኸኣ፣ that's it። You know፣ ቀደም ንጸርፍ ነርና፣ ሕማቕ ጌርና ንዛረብ ነርና። እዞም ጀሜይካ፣ ዋይ፣ ጀሜይካ፣ ፎእ! ባህሊ የብሎም፣ ግን ይበሃል ነይሩ። ሕጂ ግን ደቅና ካብ ጀሜይካ ክፍለዩ ይከኣሉ። ኣብ ኮርት ክውዕል ከለኹ መን እዩ መን ክትፈላልዮም ኣይትኽእልን ኢኻ። ብድሆታት ኣለና ኢልና። እንታይ፣ what's the, you know, the challenges that we're facing? I'm sure ኩላህና ተንዛረብ ኣብዚ እቲ ናይ ብድሆታት ሓደ ብሓደ በብዓይነቱ ምመጸ። And then opportunities ከኣ ኣለዉ on the other hand. Yeah? ግን with that in mind፣ እቲ ብድሆታት ሕጂ ኩላ ሰብ ኣብታ ናይ ብድሆ እንድያ ዘላ። ከምዚ ሽግር ኣለና፣ ከምዚ ሽግር ኣለና። ኣነ ክጅምረልክን። ሰለስተ ቆልዑት ኣለውኒ ኢለክን፣ ምሽ? Okay. And እቲ ማእኸላይ 24 ገይሩ ኣሎ። ወል 24 ፌብሩዋሪ ክኸውን እዩ። ምስ ተወልደ ስጋዕ GCSE ዝውድእ he was fine። ሓንቲ መዓልቲ ካብ ትምህርቲ ከምዚ ገይሩ፣ ከምዚ ሕማቕ ገይሩ፣ ወላ ሓንቲ። ብጣዕሚ ከዓ ንፉዕ ስቱደንት። ሓንቲ ነገር ግን ነይራ። ነየማያ ወደይ ንብሎ፣ እንታይ ደኣ መሓዛ ሒዝካ ዘይትመጽእ? እዞም ክልተ ኣሕዋትካ ብመሓዙት ተበሊዐ። ንስኻ ከዓ መሓዙት ዘይብልካ። ናተይ ታይፕ ኣይኮነን ጥራሕ ብለኒ። ኦኬ። GCSE ወዲኡ A level ጀሚሩ። እንታይ ኢኻ ከተጽንዕ? ሳይንስ፣ ኩሉ ሳይንስ። ኦኬ፣ ሓንጎል ኣለዎ፣ ይግበሮ እቲ ሳይንስ። ኣብ መንጎኡ A ይኸይድ፣ ድሓር U ይወርድ። እቶም ትምህርቲ ጽውዕኒ ማለት እዮም። እንታይ ኮይኑ እዚ ቆልዓ? ቢኮዝ ኣብዚ ኸይድ፣ ዳሕራይ ይወርድ። ሕጂ ንሱስ ብጣዕሚ ይኽእሎ ስለ ዝኾነ፣ ድሕር ናይ ብሓቂ ፎከስ ገይሩ፣ ባዕልና ከማን ዩኒቨርሲቲ በዚ ትምህርቲ ክንረኽበሉ ኢና። ኢንተርቪው ከይገበረ። ሕራይ ኣነ ኸዓ ከም ኣደ በቃ ኣብዚ በጺሕካ ክትሓምቕ ገለ ኢለ ይደፋፍኦ። እዚ ቆልዓ ግን ፈጺሙ ኣብታ ኮምፒውተር ኮፍ ኢሉ ሆምወርክ ኣይገብር፣ ገለ ይገብር። እምባ። By this time ከ፣ of course፣ ቅድሚ 10፣ 2003 ከ ምስ ኣቦኡ ተፈላሊና ኢና ዘለና። ሲንግል ማዘር ኮይነ እየ ዘዕብዮም ዘለኹ። እንታይ ኮይኑ እዚ ቆልዓ? ተረኣ ካብቲ ኣብቲ ኮምፒውተር ነፈርቲ ጥራሕ ርኢ። ድሕሪ ውፃእ ኢልክዮ ከ ኣይወፅእን። ሓንቲ ቦታ ግን ይኸይድ። ናበይ ደኣ ትኸይድ ኣለኻ? ኤርፖርት። እንታይ ኣሎ ኤርፖርት? ነፈርቲ ክርኢ። ዋእ። ሕጂ እቶም ኣሕዋቱ ከዓ፣ "Mom, this is not normal. This is weird" ይብሉኒ። ኖ፣ ከምኣ ከይትብልዎ። ድላይካ ዝወደይ። ነፋሪት ዲኻ ክትርኢ? ገለ ዲኻ ክትርኢ? እንታይ ኢኻ ክትገብር ኣብኡ ክትርኢ ከለኻ? I don't know, just ኮፍ ኢለ ይርእየን። ሕጂ እዚ ዝሰርሖ ዘለኹ ስራሕ for the last 10 years maternity nurse እየ። ኣብ ገዛ ገዛ ከይደ ንሓደሽቲ ኣዴታት ይሕግዘን ማለት እዩ። ሕጂ ኣብ ሓደ ሰሙንሲ ኣብ ክልተ ሰለስተ ቦታ ክርከብ ይኽእል እየ። ግን ኣብኡ ክኸይድ ከለኹ ኢንተርቪው እዮም ዝገብሩኒ ከም ብሓድሽ። ሕጂ ክንዲ ብቲ ናቶም ስራሕ ኢንተርቪው ዝገብሩኒ፣ ብዛዕባ ደቀይ ኢንተርቪው ይገብሩኒ። I guess ይመዝኑኒ እዮም ዘለዉ። ሕጂ እወ፣ እቲ ዓቢ ወደይ ነፈርቲ ፈቱ ክርኢ እብል። ጻዕዳ እዮም ከኣ እዚኦም ኩሎም። "Really?" ይብሉ። ርእየ ሕጂ እቲ ናይ ጻዕዳ ነገር። "Wow! You know, that's called plane spotting. Do you know, I have a telescope." ደሓን ንዓ በልዮ እሞ፣ ኣብቲ ላዕሊ ደይቡ መሳይ ብቴሌስኮፕ ገይሩ ፕሌን ስፖቲንግ ገብር። "ሃ? ከምኡ ዝበሃል ክለብ ኣሎ?" እብሎ። "እወ ኣሎ።" ኦ፣ ሕጂ ክብርትዕ ጀሚረ ማለት እዩ። ኣነ እቲ ኮንፊደንስ ናተይ። "ናይ ማይ ወደይ፣ guess what I found out ሎማዓንቲ?" ንስኻትኩም ትስሕቅዎ ነበርኩም፣ ናቱ ኮንፊደንስ ክራሽ ክትገብርዎ። ፕሌን ስፖቲንግ ክላብ ዝበሃል ኣሎ። ሕጂ ናይ ዓመቱ ናይ ገለ ናይ ፍርቂ ሰዓት ንሰዶ ማለት እዩ፣ ነፋሪት ከብል። ዳሕራይ እሞ ድሓን ድሮፕ እቲ A level ዝብልና። And ናይ ነፋሪት ግበር። እሞ ኣነ ፓይለት እየ ክኸውን ደልየ። ፓይለት ደኣ እሞ 100,000 መን ካበይ ክንከፍሎ? ደሓን ኬድካ ኢንጂነሪንግ ናይ ፓይለት ናይ ፕሌን ገለ ግበር ኢሉ ዩኒቨርሲቲ ኣትዩ። እዚ ቆልዓ ፍሉይ ከም ዝኾነ እፈልጥ ነይረ፣ ከምዚ ብዙሕ ምስ ሰብ ከም ዘይሕወስ ገለ መለ። እቶም ዩኒቨርሲቲ ከዓኒ ኖ፣ ድሕሪ ከምኣ ክገብር ኮይኑ ንኖርዊች ክኸይድ ኣለዎ እምበር ኣብ ገዛ ኮፍ ኣይብልን ይብሉኒ። ኖ፣ ኖ፣ ውሽጠይ ግን ምስቶም ካልኦት ዩኒቨርሲቲ ስቱደንትስ ክሕወስ ኣይክሰማምዑን እዮም። እሞ ድሕሪ ክፍታታት ኣለኪ ከምኡ፣ እዞም ሆስት ፋሚሊ ዝበሃል ኣለዉ። ኣብኡ ከይዱ ምስ ሓደ ፋሚሊ ምስ ከድኩ ምስ ረኣኽዋ እታ ሰበይቲ ፈትየያ ገለ መለ ኣብኡ ኣትዩ። እዚ ቆልዓ ግን ዳውን፣ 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 ንፉዕ ተማሃራይ ዝነበረ ዳውን፣ ዳውን ከይዱ። እሞ ከዓ እታ ሰበይቲ ኩሉ ትገብረሉ። ቁርሱ ድዩ፣ ምስሑ ድዩ፣ ዋላ ካብ ገዛ ከዓኒ ዊኬንድ፣ ዊኬንድ መፅእ ቴክ ኣወይ እንጀራ ከይናፍቕ ኢልና ከዓኒ፣ you know፣ ንገብረሉ። ዳሕራይ መጠረሽታ መፂኡ፣ "ማም" ኢሉኒ ሓንቲ መዓልቲ፣ "ኩለን እተን ሞዲልስ ፌል ገይረየን እየ።" ኣብ መጠረሽታ ዓመት እዩ ዝነግረኒ ዘሎ ሕጂ። እምቧ፣ ከመይ ጌርካ ፌል ትገብር? ማትስ ግን 89% ሓሊፈ። እምቧ፣ ከመይ ሕጂ እንዲኻ ትነግረኒ? ሃው፣ ኣይከኣልኩን። በኸ፣ በኸ፣ በኸ። ሕጂ ንሱ ኸዓ ኣይከኣለን። ጥራሕ ርእዩኒ ክነብዕ ጥራሕ እዩ ዝደሊ ዘሎ። ግን ኤክስፕረስ ክገብር ኣይከኣለን። ኸይድ ፍቲ ክሽነ ጓለይ ትመጽእ ማለት እዩ። "ማም፣ everything okay?" "ኖ፣ እንታይ ክገብሮ ሓውኻ ሕጂ?" ኢለ በቃ ደም እየ በኺዐ። እሞ ንዕኡ ኸዓ ሕሰብሉ ባ፣ ንሱ ኸዓ ሕጂ ኸዓ ኣብ ዲፕሬሽን ከኣቱ፣ "ማም፣ በጃኺ፣ ኢለ ጸሎት ገይረ። ንጽብሒቱ ናይ ኦቲዝም ፕሮጀክት ገይረ ነይረ ኣብ ኤርትራ ቅድሚ 7 ዓመት ኣዌርነስ። በቲ ኣዌርነስ ዝገበርክዎ ንሃገረይ ክሕግዝ ኢለ ንዓይ ጠቒመኒ። እንታይ ኮይኑ እዚ ቆልዓ ኢለ ባዕለይ ክመራመር ጀሚረ። ቀልጢፈ ናሽናል ኦቲስቲክ ሶሳይቲ ንጽባሒታ ይድውል ማለት እዮም፣ ኣይርዕልዎን። ናብቲ ዩኒቨርሲቲ ባዕለይ ደዊለ። ልስን ኢሎም ናይ ኣስፐርጀርስ ን ኦቲዝም ዘለዎም ቆልዑት ሲ ኣለኩም ድዩ ፕሮቪዥንስ? እወ ኣለና። ንመን ደሊኸዮ? ንወደይ። ወዲ ክዳ እሞ ዓመት ወዲኡ እንዲ ሕጂ it's too late። ፕላስ ፕሮፌሽናል ዳያግኖሲስ ኣለኪ ድዩ? ኖ፣ ባዕለይ ዳያግኖስ ገብሮ ኣለኹ። ከመይ ጌርኪ? ቢኮዝ ኣብ ከምኡታት ስለ ዝሰራሕኩ ቅድሚ ሕጂ። ኖ፣ ድሕር ፕሮፌሽናል ዳያግኖሲስ ዘይብልኪ ዋላ ሓንቲ ክንገብረልኪ ንኽእል ኢና። ድሕር ኣምፅአልኩም ፕሮፌሽናል ዳያግኖሲስ ከ? ድሕር ሕክምና ርእየዮ፣ ድሕር ከማ ኮይና ኸ? እታ ዓመት ከ ተድግምዎ ዶ ኢሎም። እወ፣ ካብኡ ደኣኒ ክንድግፎ ንኽእል ኢና። እሞ እንታይ ደኣ ዓብስ? ድሕር ፕሮቪዥን ዘለኩም ኮይኑ ኣብቲ ዩኒቨርሲቲ እሞ እቲ ተማሃራይ ዘይተለልይዎ ድሕር ኮንኩም፣ እቲ ወላዲ ባዕሉ ድሕር ከለሊ ኮይኑስ እንታይ ክዓብስ ደኣኒ ኣብኡ ታሽሙ ኮፍ ኢልኩም? ሕጂ እሞ ከምኡ ኢና ንብለኪ ዘለና፣ ተደሊኺ ምስዛ ዩኒቨርሲቲ ኮኦርዲኔተር ናሽናል ኦቲስቲክ ሶሳይቲ ምስኣ ተዛረቢ ይብሉኒ። ንዓ ዘረባ ሕጂ ኣነ መልሲ የደልየ ዘለኹ ልስን ኢለያ። ወደይሲ ኖርማሊ ዓብዪ ኢለያ። GCSE ብሪልየንት ሓሊፉ። ከመይ ገይሩ እዩ ሕጂ ፌል ዝገብር ዘሎ? ኢልሃኒ ክላሲክ ናይ ብሓቂ ኦቲዝም ኣለዎ ኢልሃኒ። ግን ኦቲዝም እቲ ስፐክትረም ገፊሕ እዩ። ሕጂ ንሳቶም ኣስፐርጀርስ ሲንድሮም ዝበሃል ኣሎ፣ ሃየር ፋንክሽኒንግ ኦቲዝም ኣብቲ ላዕሊ ማለት እዩ። ሕጂ ንሳቶም ብጣዕሚ ንፉዓት እዮም፣ ኢንተሊጀንት እዮም ኩሉ። ምስ ዓበዩ ኣብ 20 ገለ ኢኻ ግን ትፈልጦ። እሞ ከመይ ገይሩ ደኣኒ ኣብ ትምህርቲ GCSE ይሓልፍ ነይሩ ኢለ። እወ፣ ኣብኡ ደኣኒ ኩሉ እዚ ግበሩ፣ እዚ ግበሩ፣ እዚ ግበሩ፣ እዚ ግበሩ ስትራክቸር ስለ ዘሎ፣ ፕላስ ምሳኻ ከዓ ስለ ነበረ፣ በቲ ናይ ኣደ ነገር ከዓኒ ተስተብህልሉ፣ which is true, because ሰከንደሪ ስኩል ምስ ጀመረ ኣድኒኑ ርእሱ ክኸይድ ጀሚሩ። ንግሆ ትስእ ምስኡ። ናይ ወደይ ንምንታይ ከምዚ ተድንን ኣለኻ? ከምዚ ኢልካ እዩ ዝኽየድ፣ ከምዚ ኢልካ እዩ ትዛረብ። ሕጂ ናይ ኣደ ነገር እዩ፣ ብውሽጠይ እየ ከምኡ ዝምህሮ ዘለኹ። ዳሕራይ ከምኡ ምስ በልሃኒ፣ oh, it makes sense ኢለ። ሕጂ እሞ እንታይ ክገብር? ናብ NHS ድሕር ከድኪ ክትመዋልካ ትጽበይ ኢልሃኒ። ፕራይቬት ከፊልኪ ኣርእዮ። So መሓዙት የብልካን ናይ ኖ፣ ንዓይ ዝኾነ ኣይኮኑን። መን እዩ ደኣ ንዓኻ ዝኸውን? ኣቦ እዩ። So ምስ ኣቦኻ ንምንታይ ኣቦኻ ከማኻ ዓይነት እዩ ኢላቶ። ኣቦይ ኢልዋ። ኣነ ነቦይን ኮፍ ኢልና ሙዚቃ እንድሕር ንሰማዕ ኣለና፣ ስቕ ኢልና ኢና ንሰምዕ። ኣይዛረብን እዩ። ኣነን ኣቦይን ዎክ ክንገብር ከለና ኸዓ እሱ በዚ ኣነ በዚ ከይተዛረብና ኢና ዎክ ንገብር። ኣይዛረብን እዩ። ኣይ ተሓዊሱ ግን እንታይ ኢኻ ትብሎ ብናይ ባህልና ስቕ እዩ ዝብል። እንታይ ደኣ እዩ ዝን ዝብል እዚ ቆልዓ? ሕጂ ብዚ ናይ ኤርትራውያን ጣሽሙ ክወስዶ ከለኹ ዝን ኢሉ ምስ ቆልዓ ናይ ማለት ደሓን ዲኻ? ተዛረብ። ሕጂ እሱ ከዓ ፈፂሙ ውው እዩ ዘብሎ ዘሎ፣ ግን ለሚድዎ። ሕጂ እታ ሰበይቲ ኢላሃኒ፣ እዚ ቆልዓ ኢላሃኒ፣ ስጋዕ ሎሚ ከማን ኣብዚ ከምዚ ደረጃ ዝበፃሕኩም ክልቴኹም ኢላሃኒ። Well done። ከምኣቶም ኢላ ካብ ደቂ 17 ዓመት ክኣትዉ ከለዉ ሰብ ስለ ዘይርድኣሎም ነብሶም እዮም ዝቐትሉ። ወደይ ኣተንፊሱ ተሓጒሱ። ሕጂ ምሽ ሕሙማት ኣይኮኑን። They just think differently። ናይ ኦቲዝም እሱ ካልእ ሰብጀክት እዩ፣ but briefly ናይ ኦቲዝም ተኣሽሙ ብጣዕሚ ኢንተሊጀንት እዮም፣ especially እቶም ኣስፐርጀርስ ዝበሃሉ። ያ፣ ንሶም እዮም ድምህዙ፣ ንሶም እዮም ቶፕ ሌክቸረርስ፣ ንሶም እዮም ኣብታ ናይ ሶሻል ስኪልስ ትበሃል ግን ምስ ሰብ ኣይክእሉን እዮም። It's not his fault። ኣነ ድሕር ኮንስታንትሊ ዝቋየቆ ኮይነ መሳኪን ቆልዑት፣ of course። ተዘይቃለሰሉ ኸ ሽዑ፣ ኣብ ዩኒቨርሲቲ ተሪፈ ኢሉ ኣጆኻ ዝወደይ ከምዚ ኢኻ እስኻ ዲፍረንት ኢኻ ተደይ ንብሎ ኸ እንታይ ምኾነ? ገዛ ተዓጽዩ ውዒሉ ኣብ ዲፕሬሽን ከዓ ማእተወ። ሕጂ ሽዑ ትዝ ኢልኒ ክንደይ ኣዴታት ከዓ ሰሚዐ ኣለኹ። እዚ ወደይሲ ብንእሽትኡ ከሎ ከመይ በርቂ ነይሩ፣ ከመይ ንፉዕ ነይሩ። ሕጂ ምስ ዓበየ ኣብ ዒስራታት ምስ ወፀኽን ካብዛ ሩሙ ኣይወፅእ፣ ኣብ ሽጋራን ኣብ ድራግን ኣብ ገለን ኣትዩ ዝብላ ሰሚዕኽን ትፈልጣ? ዓቕለይ ጸይብኒ፣ እንታይ ኢና ክንገብሮ፣ እንታይ ኢና ክንገብሮ፣ ኪድ ዕረፍ ኢለዮ። ምስ ኣቦኡ ምስ ከደ ሕጂ ግን እቲ ዕረፍቲ ድዩ፣ እቲ ብኡ ጽምኣት ድዩ፣ ኩሉ ኩሉ ቅድሚ ክልተ ወርሒ ደዊሉ እንታይ ኢልኒ፣ ማም ኢልኒ፣ ክትሕጎሲ ኢኺ ኢልኒ። ሂዝ ወደይ ኢለዮ፣ ሓንቲ ነገር ዝፈትዋ ረኺበ ሕጂ። ቁም ነገረኛ እያ ኢልኒ። ኩሉ ሻዕ ቁም ነገር ግበር፣ ግዜኻ ኣይተጥፍእ እንደ ዝብሎ፣ ቁም ነገረኛ እያ እዚኣ ኢልኒ። እንታይ እያ ኢለዮ? ኣነን ኣቦይን ኮይና ሳምናታት ንሰርሕ ኣለና ኣብ ገዛ ኮይና። እወ፣ ሕጂ ብኡ ሳይንቲስት ስለ ዝኾነ፣ ኣነ ከዓ ከምኢታት ስለ ዝፍትን ኣብ ገዛ ሳምና ንሰርሕ። ሕጂ በቃ እታ ሳምና ኮይና ዘረባ። ፈቲኻዮ? እወ ፈትየዮ ማሚ። በቃ ሶፕ ሜከር ክትኮን ኢኻ፣ ሶፕ ሜከር ክኸውን እየ። ኦኬ ዝወደይ እሞ፣ እንታይ ዓይነት ቆርበት ኢኻ ትመራመር ዘለኻ? እዚ ሕጂ ክትፈልጦ ኣለካ ነቶም ካስተመርስ ምእንቲ ክትዛረቦም፣ ድራይ ስኪን ድዩ ገለ። ሕጂ ኣብቲ ሳይንስ ከዓ ቁሩብ እትው በል ኢኻ። እወ እዚኣ እባ ከምኣ እወ ጽብቕቲ። እንታይ ዓይነት ጨና፣ እንታይ ዓይነት እንዳበልኩ ሕጂ ብኡ ነተባብዖ ኣለና። ሕጂ ኢለዮ፣ ልስን ኢለዮ፣ እቲ ከምኡ ብኢድካ ትሰርሖ ስነ ጥበብ እዩ፣ which is a great skill to have። ተመለስ ንዓዲ እንግሊዝ ኢለ፣ ነዴኻ ትሕግዛ ሕጂ ኣብዚ እቲ ማርኬት ዘሎ ኢለ። ኣብዚ ሕጂ ባዕልና ብኦንላይን ክትሸይጥ ትኽእል፣ ናትካ ቢዝነስ ትገብር። በቃ ተጀሚሩ ኩሉ። ሕጂ ተመስገን ኣምላኽ፣ ኣትሊስት እታ ነገር ድፈትዋ ረኺብዋ። And he's looking forward to coming. And I'm sure it will help you. Because እንታይ እዩ ሕጂ ዘሎ እቲ ሽግራት? ተምሃር፣ ኢንጂነር ኩን፣ ዩኒቨርሲቲ እቶ፣ እዚ፣ እቶም ቆልዑት ከም ኢንዲቪጁዋልስ ክንሪኦም ኣለና። ክንሓዊ ድሕር ኮይና፣ ወዲ ክስቶ ግራጁዌሽን ገይሩ እንድዩ፣ ጓል ክስቶ ከምዚ እንድያ፣ ናይ ሎሚ ሓድሽ መፂኡ ዘሎ ከዓኒ ግራጁዌሽን ክግበር ከሎ ከዓኒ ከመርዓ እዩ፣ ከመርዓ ንላዕሊ። ነንሕድሕድና ሰንሲቲቭ ንኹን ንኢች ኣዘር። ንሓብር ኔርና ተንኸውን፣ ስጋይ ስጋኻ ንብል ኔርና ተንኸውን፣ ሓወይ ሓፍተይ ንብል ኔርና ተንኸውን፣ ክንድኡ ከማን፣ ኣነ ሓፍተይ እንዳሓዘነትሲ ብዛዕባ ደቃ፣ ኣነ ዓቢ ግራጁዌሽን ኣይገብርን። ኣብቲ ካልኣይ ወደይ ከዓ ክመጽእ። ካልኣይ ወደይ ከዓ ብሪሊየንት ተማሃራይ። ከጽንዐ ንዕኡ ትምህርቲ ጽቡቕ ኣይኮነን ነይሩ፣ ቢኮዝ ሆምወርክ ኣየእቱ፣ መዓልታዊ ድውሉለይ፣ ወዲ ክርብሽ ኣሎ፣ ወዲ ከምዚ። ሕጂ ንሱ ቢዝነስ ሰብ እዩ። መጨረሽታ ካብ ትምህርቲ ዝሰጎግዎ ንጎ ተሲኡ፣ ንጎ ተሲእና ጸሎት ንገብር፣ ስክሪፕቸር ቨርስ ንምሃር፣ ስፖርተኛ ስለ ዝኾነ ከዓ ስፖርት ገብር፣ ቦርሳ በዝሕስ፣ ቦርሳ በዝሕስ፣ ንጎ ኸይድ። ዳሕራይ ኣብ ሰሙን ከዓ 1 ፓውንድ ኣብ ሰሙን ህቦም ነይረ፣ ናይ ቾኮሌት ናይ ገለ። ንሰን ኣኪቡ፣ እዚ፣ I don't know if you know, I don't know ማንቸስተር ከምኡ ኮይኑ፣ but ኣብ ሎንዶን እተን ቨንዲንግ ማሺንስ ናይ ቾኮሌት፣ ናይ ፊዚ ድሪንክስ ኣልጊሶመን እዮም ካብ ትምህርትታት። እዚ ቆልዓ ኦፖርቹኒቲ ርእዩ፣ ቴስኮ ከይዱ፣ መዓት ዶናት፣ መዓት ኮካኮላ ገዚኡ፣ ኣብ ትምህርቲ ኣብ ብሬክ ታይም ይሸይጥ። ኣነ ይፈልጥ እየ ዘለኹ። 100 ፓውንድ ኣብ ሰሙን ከዓ ይኸስብ። ሓንቲ መዓልቲ ግን ተረኺቡ። ያ፣ ተረኺቡ፣ ሰጒጎሞ ካብ ትምህርቲ። ዋ፣ ንምንታይ ኢኹም ትሰጉዎ ዘለኹም ደኣ? በቲ ሓደ ወገን ቢዝነስ ኣጽንዕ ትብልዎ ኣለኹም። ናይ ቢዝነስ ኤንተርፕራይዝ ትምህርቲ እዩ። በቲ ሓደ ወገን ከምዚ ፋሕተርተር ክብል ከሎ ከዓስ ንምንታይ ኢኹም ከምኡ ትገብሩ ዘለኹም? ሎም ኣይተረድኣንን። ኤኒወይ፣ ኣብኡ ክንኣቱ እንዲና እቲ ብድሆታት ናይ ትምህርቲ ዘሎ ሕጂ። ዳሕራይ ተመሊስና ክትመልሶ ከለኻ ድሕሪ ሰሙን ከዓኒ ከም ብሓድሽ ሃልካ ኢኻ ከምዚ ብሓድሽ ተእትዎ ዘለኻ ከምኡ እዩ። ሕጂ ኮፍ ኢልና፣ "Oh, we admire you" ገለ መለ ኢሎሞ። በዓል ሪቻርድ ብራንሰን እዚኦም ኩሎም ቢዝነስ ፒፕል ከምኡ እዮም ጀሚሮም። ንስኻ ግን ታክስ ኣይትኸፍልን ኢኻ ዘለኻ ዶ? ገለ ዶ ገለ። ሕጂ እዚ ቆልዓ ኩሉ እቲ ነገር ክወፅእ ጀሚሩ። ሕጂ እታ ሓንቲ ሓለቓ ትብል፣ "ዎ፣ ንስኻ ኸኣ" ኢላቶ ነቲ ሓለቓ። ዓሚ ኸኣ ንሰብ፣ ነቶም ተምሃሮስ ገንዘብ የለቅሖም ነይሩ። ኢንትረስት ቻርጅ ገብር። እንታይ ትገብር ኣለኻ ተበልናዮ። Anyway, yeah, why not? ንምንታይ ናቶም ገንዘብ ሒዞም ዘይመፁ? ድሕር ክልቅሑ ኮይኖም ከዓ 10p ኤክስትራ ከፍሉ ኣለዎም። ከማን እናበለ፣ anyway፣ GCSE ይውድእ ማለት እዩ። GCSE ወዲኡ፣ 11 GCSE ዝወፅኡ ከየፅንዐ። ናይ ዓዲ እንግሊዝ ከዓ ብሉፅ ኣትሊት። እወ። ግን ተሓጒስና፣ ኣትሊስት እንቋዕ ሓለፈት። ዳሕራይ መዓልቲ ትምህርቲ ትበሃል ንኩሉ ሰብ ትምህርቲ ኣይኮነትን። ከም ብሓድሽ ተትብሎ ነይረ፣ ንዕኡ ትምህርቲ ምሰደድኩን። ቀልጢፍካ ኢኻ ድኳን ገለ ትኸፍተሉ፣ ምሻሎ። ኤኒወይ፣ ኣቦኦም ስለ ኣብቲ ፒክቸር ዘይነበረ ግን ብዙሕ ዓመታት ኣብታ መጠረሽታ ናይ GCSE ምስ ደይ ናቱ ቆልዑት ክኸይድ ጀሚሩ። ኣቦኡ ኣሜሪካ ነይሩ ሽዑ፣ እዚ ቆልዓ ኣይፈተኽዎን ኢለ። ምስ መን ይሕወስ ኣሎ ኣይፈተኽዎን። ጀስት ነብሰይ ይነግረኒ ነይሩ። በጃኻ ሕጂ ስጋዕ ሎሚ ሳንቲም ኣይወሰድኩን ካባኻ፣ ሕጂ ግን ቲኬት ቆሪጸሉ ኣለኹ ንኣሜሪካ ተቐበሎ። I don't care። ካልእ ኖ፣ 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 ዓዲ እንግሊዝ ክምለስ እየ ይብል። ዓዲ እንግሊዝ ተመሊሱ። ኦኬ፣ እሞ ምስኡ ባዕለይ እሱ ተመርዒዩ ሰብኣየ። So፣ anyway፣ እሱ ካልእ ቶፒክ። ተመርዒዩ ኤቭሪቲንግ፣ ግን ባዕለይ ገዛ ተኻርየ፣ ባዕለይ ለቕሊቐ፣ ሰበይቱ ከም ሓፍተይ ወሲደ፣ ምእንቲ ደቀይ ኢለ። ከዝርኢ ኣለኹ ናበይ ከም ዝኸይድ እቲ ነገር። እስኺ ዓሻ ኢኺ እንዳበሉኒ፣ ለይቲ ሰርሕ፣ መፂአ ለቕለቕ፣ ኩሉ ሾፒንግ፣ በቃ፣ በቃ፣ በቃ። ነታ ሰበይቱስ ከም ሓፍተይ ወሲደ። ፈቲነ፣ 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 ሕጂ ኢለ ነቦኡ፣ ልስን ኢለ፣ ሕጂ ዋላ ሳንቲም ከማን ኣይትሃቦም። ጥራሕ ኢሞሽናሊ ግን ኣቦ ኩን ሕጂ። ኣብዚኣ ግዜ እዚኣ ናይ ብሓቂ ተድልዮም ኢኻ። ንዓና ኩላና ተድልየና ኣለኻ። ባዕለይ ምግቢ እንዳሰራሕኩ ምእንቲ ከይብል ወስዱ። ሕጂ ኣቦኡ ተሓጒሶም፣ ኤኒወይ፣ እቶም ቆልዑት ናይ ብሓቂ ተሓጒሶም። ኣቦኡ መንጉ ክኸይድ እየ፣ ክገይሽ እየ ንሓደ ዓዲ፣ ኣብኡ ብዙሕ ገንዘብ ክኸፍሉኒ እዮም ን3 ወርሒ ይብሎ። ቆልዓ ድውለለይ፣ "ማም፣ ዳድ ከምዚ ኢሉኒ፣ ሕጂ ሕማቕ ክዛረብ ኣይደለኹን ብዛዕባ ኣቦኡ። ኖ፣ ዝወደይ ክንድኡ ይክፈልኒ እዩ" ይብሎ። ግን ደሓን ድሕር ከምኡ ኢሉካ ኮይኑ፣ let's wait and see። ኦክቶበር መፅያ 2013፣ I'll never forget። ዊንተር ክሎትስ ክገዝኣሎም ንሱ ኣብዩኒ። "ማም፣ ዳድ ሰድ" ኢሉኒ። "ክንድዚ እየ ዝኽፈል ዘለኹ፣ ምስ መጻኹ ክገዝኣልካ" ኢሉኒ። ነቶም ክልተ ግዝእሎም፣ ንዓይ ግን ኣይትገዝእለይን ኢኺ። ወዲ 17 ዓመት ኮፍ ኢሉ ቀዳድ ጃኬቱ ክሰፊ ረኺበዮ። ስሪኡ ተቐዲዱ፣ ስሪኡ ክሰፊ ረኺበዮ። ለሚነዮ። "ፕሊዝ፣ ፕሊዝ ወደይ" ኢለዮ። "ዋላ እንዳሰፋየ ክወስደልካ። ኣነ ድሕር ካባይ ደይደለኻ ገንዘብ እንዳሰፋየ፣ ሕራይ ነተን ክልተ ስረ ወሲደየን።" ኣቦኡ ተመሊሱ ሳንቲም ከይሓዘ መጺኡ፣ መመጽሓፍና ገዚኡልና ንክሪስማስ። እዚ ቆልዓ ሓሪቑ። "ማም" ኢሉኒ፣ "እዚ ኩሉ ዓመታት ትዕሽውና ነይርኪ።" ዓመቶም ስለ ዘይዝክሮ ባዕለይ ይድውለሉ፣ ኣቦኹም ደዊሉ ብል። ጊፍት ባዕለይ ጀኒነ እህብ። ሕጂ ተረዲእኒ፣ ኩሉ እስኺ ትሕስውና ነይርኪ፣ ንሱ ወላ ሓንቲ ይገበረልና። እሞ ዝወደይ ሕጂ ደኣ ተመርዒ እንድዩ ገለ ገለ እንዳበልክዎ፣ "ኖ ማም" ኢሉኒ፣ "ንክሪስማስ ከማንሲ ጊፍት ኣይገዝኣልናን።" እሞ ገንዘብ ስለ ዘይብሉ፣ ኖ፣ ካልኦት ኣቦታት እኮ፣ ዋላ ካብ ድራይቨርስ ኮይኖም ክንደይ ገዚኦም ንቦጦም። እንደገና ኣብዚኣ ተይተሰሚዓኒ፣ ውይ፣ እዚ ቆልዓ ኣብ ደይ ሸይጣን ክኣቱ፣ ኣብ ታሻ ከይደ በኽየ፣ ናይ ሞርጌጅ ገንዘብ ዝነበረኒ፣ እንካ ዝወደይ ሕጂ ገዛእ ክዳውንቲ ኸይለ። ኣብዩ ግን ክዳውንቱ ተቐዲዱ እዩ ዘሎ። ንሱ ከዓ ፕሪንስፓል እዩ ሒዝዋ ሕጂ፣ ዓብዩ እዩ። ወፂኡ ስኮለርሺፕ ክረክብ ነይርዎ፣ ናይ ስፖርትስ ገለ መለ። ኪድ እሞ ሕጂ ደሓን ፐርሰናል ትሬነር ክገብረልካ እየ ገለ ኢለዮ። ግን ክኸይድ ከሎ እታ መዓልቲ እቲኣ ሕማቕ ተሰሚዑኒ ውሽጠይ። ንሓደ ዘመደይ ይድውለሉ፣ "እጃኻ እንዶ፣ እዚ ቆልዓስ ሕርቑርቆታት እዩ ኣሎ ኣቦኡ ሕጂ። ኣብ ገለ ጥራሕ ክኣቱ፣ ኣነ ከምዚ ድራግ ገለ ዝወስድ መሲሉኒ።" ንምሸቱ ተሰምዓኻ ተኣሲሩ። ተኣሲሩ። ሕጂ እቲ መእሰሪ ኸ ኣብቲ መንገዲ ከይዶም ምስ መሓዙቱ ሰብኣይ ረኺብና፣ ዝኾነ ሰብኣይ ዝረኸቦ በሎም። የስ፣ ስልኮም እንዳወሰዱ ካብኦም ገለመለ። ሕጂ ተኣሲሩ ጥራሕ ኢና ንሰምዕ። ኣነ ከዓ ስራሕ እየ ዘለኹ። What do you mean ተኣሲሩ? ከመይ ገይሩ? ገንዘብ ኣለዎ እንዶ? ካርደይ ሂበ እንዶ? ክምርዳእ ስኢንና። ኢመርጀንሲ ሎየርስ ንፅውዕ። 17 ኣትዩ እሞ ሕጂ ኣዳልት የድልየን ድዩ ገለ መለ ኢሎም ከዓ እዚኦም ሕጊ ከዓ ኣቢሎምና። ኤኒወይ ረቢሸ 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 ሕጂ ኮርት ንወስዶ ኣለና ኢሎም ኮርት ምስ ከድና ሰንቢድና ማለት እዩ። ስጋዕ ሕጂ እስር ቤት ኣሎ። ያ እስር ቤት ኣሎ፣ ተኣሲሩ ኣሎ። At that point ብዙሕ ነገር ክርዳእ ጀሚረ ማለት እዩ። ሓሚቐ ደ ከመደ ኣይሓመቅኩን፣ ግን እቲ ብድሆ ኣበይ ተጀሚሩ ዘሎ? ስቲል ኣብቲ ፋሚሊ፣ እቲ ሰብኣይን ሰበይትን ብሓንሳእ ዘይምዃንካ ጠንቅታት ኣለዎ። Doesn't matter እንታይ ገይረ፣ ንሱ ኣቦይ ጥራሕ ንምንታይ ከምዚ ገይሩ? 2004 ንኤርትራ ከደ for the first time። ሽዑ ሓንቲ ሓፍትና ካብዚ ነደይሲ ገንዘብ ውሰድለይ ገለ ኢላ፣ ኣይፈልጣን እየ፣ መልእኽቲ እየ ዘብፅሕ ዘለኹ። ዓባይ ሰበይቲ እያ እታ ሰበይቲ። And ይኸይድ ማለት እዩ። ሕጂ እቲ ኣደ ትብለኒ፣ "እዛ ጓለይ ወሊድኪ ዶ ተመሪዕኺ ዶ?" ትብለኒ። ሽዑ ከዓ ሰብኣይ ገዲፉኒ ዘሎ። "እወ ወሊደ" ኢለያ። "ሰብኣይኪ ኸ?" ኢለያ። ኢላኒ፣ "ተፋቲሑ።" ዓባይ ሰበይቲ እያ፣ ኣብ እግረይ ወዲቓ ለሚናኒ። "በጃኺ እዛ ጓለይ" ኢላኒ፣ "ንደቅኺ ኢልኪ ተመለስዮ።" ሽዑ ግን ክንደይ ብስጭት ስለ ዘሕለፍኩ፣ ኦረዲ ተመርዒ ኣሎ፣ ተመርዒ እንዲ ኢለያ። "ኖ፣ ንስኺ ኢኺ ቃል ኪዳኑ፣ ንሕና ካብ ባህልና" ኢላኒ፣ "ጥዒምና እንዲ ሓዳር።" ቻለንጅ ኣሎ ብሓዳር ኢላኒ። ኣይፈልጣን እየ እኮ ሰበይቲ፣ መልእኽቲ ጥራሕ እየ ክብፅሕ ዝኸይድ ዘለኹ። ቻለንጅ ኣሎ ብሓዳር ኢላኒ። ንደቅኻ ኢልካ ግን ትፅመም። ምፅማም ጥራሕ ኣይኮነን፣ ሶሉሽንስ ትገብር፣ ከመይ ጌርካ ክትፈትሖ ኢልካ ትብል። ሽዑ ኣይተረዳኣንን። እዚ ወዲ 15 ዓመት ክኣቱ ከሎ ወደይ ትዝ ኢሉኒ እቲ ዘረባኣ። ነዝማደይ ኢለዮም፣ "ኦ ማይ ጋድ" ኢለዮም፣ "ተመሪዑ ተዘይትኸውን፣ ወሊዱ ተዘይኸውን፣ ንኻልእ ጓል ኣንስተይቲ ክሃሲ ስለ ዘይደሊ እምበር ናይ ብሓቂ ምተመለስኩዎ ንደቀይ" ኢለ። ቢኮዝ እዚ ኩሉ ገይረ ድሕሪ ሕጂ ክኸስር ኮይነ እንታይ እዩ ደኣ እቲ ትርጉሙ? ሕጂ ሶ ብድሆታት ንብል ዘለና፣ እቲ ቀንዲ ብድሆ ኣብ ገዛና። ኢንፋክት ቅድሚ ገዛ ምህላውና ክንመርፅ ኮለና፣ ክንምርዓው፣ ክንወልድ፣ ብዙሕ ፋሽን መፂኡ ዘሎ ሕጂ። ክወልድ ኣለኒ፣ ግዜ ይሓልፍ ኣሎ። እንታይ እዚ ሾፒንግ ሊስት? ብዝኾነ ውለዲ፣ ውላድ ጥዑም እዩ። ዋ ስኻ ደይ መንግስቲ ኣትዕብየልኪ፣ ውለዲ ውለዲ ውለዲ። ሪሊ? And then ዳሕራይ ምሽ ኢለኩም ኣብቲ ዶክተር ምስ ከድኩ ተረዲእኒ እንታይ እዩ ዘየሰማምዓና ነይሩ ምስ ሰብኣየ። ጸኒሕና ጸኒሕና ነርና ስንኾንስ ምተረዳእኒ መለጥኩ እየ። ልክዕ ሓንቲ ንወደይ ተረዲኤሉ ዘሕለፍክዎስ ምስ ሓዳረይ ከዓ ከምኡ መሕለፍኩ ማለት እዩ። እቶም ቆልዑት ሕጂ ኣይምተበደሉን። ስጋዕ ክንዲ ምንታይ ኢና ክንረዳዳእ ዘለና ኣብ ሓዳር? Doesn't matter፣ ሓንሳእ ወሊድካ that's it. Let's think። ቅድም ቅድም ገለና ሲንግል ኣለና ኣብዚ፣ ንሕሰብ ቅድሚ ምውላድና። ምስ ኣቦኦም ኮይነ ከዕብዮ ክእል ድየ ዝቆልዓ? ሓንሳእ ኸ ኮይኑ እዩ? የስ ኮይኑ ከዓኒ ኖርማሊ ማማ ኩሉ ሻዕ ከምኡ ሰምዓ ክትብል ናይ ኣሕዋተይ ኣንስቲ ክትረኽበሎም ድሕር ደለ፣ "ወሰባ ቀሊል ኣይኮነን፣ ወሰባ ቀሊል ኣይኮነን" ትብለኒ። እንታይ ማለት እዩ እዚ ወሰባ ወሰባ? ኖ፣ ፋሚሊ ክትፈልጥ ኣለካ ገለ። ሕጂ that's true። Because ኣብ ዓድና፣ ኣብ ባህልና፣ even in Africa generally፣ ሓደ ሰብ ድሕር ተመርዕዩ፣ ዋላ እቲ ሰብኣይ ድሕር በዲሉ፣ ኣኩኡ ኣለዎ፣ ሓወቦኡ ኣለዎ፣ ሓትነታት ኣለዎ፣ ጎረባብቲ ኣለዋ። ኣብ ስደት ግን ከምኡ የብልናን። ሕጂ እቲ ኣተሓሳስባና ክቕየር ኣለዎ። Just because ዱብ ኢልና መፂና ኣብዚ፣ oh wow፣ ገንዘብ ኣለና ክንረክብ ንኽእል፣ መንግስቲ ክትበና ትኽእል፣ እዚ ከምዚ፣ እዚ እስር ቤት እዩ። እዚ it's a trap. We think it's all ወርቂ፣ you know፣ ድሕር ወሊድካ መንግስቲ ክትዕብየልካ ትኽእል እያ። እቲ ሲስተም ግን ፈሊጡ ከምኡ ገይርዎ ኣሎ። Why? ደቅና ከምዘይንኸስቦም ከምዘይነብሎም እዩ ዝገብር ዘሎ። ኣይንተዓሾ። Seriously፣ ኣይንተዓሾ። ብዙሓት ካብ ሃገር ዝወፁ ኣለዋ ጠኒሰን ፈሊጠን ምእንቲ ብድንጋፀ ክቕበሉለን። Yeah, you might as well, sorry. It doesn't make any difference. ወላ ሓንቲ ፍልልይ። ኣብዚኣ መፂኻ ከዓ you lose። እቲ ቆልዓ እውን ክጠፍእ እዩ። ሕጂ ክንሓስብ ኣለና። And this is ዳሕራይ ኣብታ መጠረሽታ we have to come up with solutions. እንታይ እዩ ኣነ ብናተይ ወገን ዝብል ግን እቲ ኮሚዩኒቲ ነንሕድሕድና እታ ቪሌጅ ክንከውን ኣለና። ነንሕድሕድና ክንቀራረብ ኣለና። ዋላ ደኣ ብደም ኣይንራኸብ እምበረ፣ ንስኺ ሓፍተይ ድሕሪ ኮይንኪ ንወደይ ንጓለይ ሓትንኡ ማለት ኢኺ። ምሳይ ኣለኽን? Yeah. So ዝኾነ ነገር ንገብሮ ካብ ሕጂ ኒና ሓሲብና ክንገብር ኣለና። ብሓንሳእ ኮይንና ከዓኒ ከመይ ጌርና ኢና እቲ ፕሮግራም ክንፅሕፎ፣ እቲ ንዓና ዝሰርሓልና። ኤርትራውያን ኢና። That's one thing ኣነ ኩሉ ሻዕ ዝሕበን፣ against all odds ናፅነት ኣውፂና ንኤርትራ። So it doesn't mean ኣብዚ መፂና ከዓኒ against all odds ዋላ እቲ ሲስተም ከምዚ ይኹን ንሕና ባዕልና ፋሕቲርና ፋሕቲርና we can make it work. ውዒ ቆልዓ ድሕር ሪኦም ቆልዓ ይመውዒ ኣይኮነን ዝብሉ ዘለዉ። ሕማም ኣለዎ፣ ADHD ኣለዎ፣ learning disabilities ኣለዎ። ክንደይ ቆልዑ ትማጓተሎም ኣለኹ ሕጂ ብኸኒናታት ጥራሕ ዝህብዎም ዘለዉ ናይ ADHD። እሞ ኸ ADHD ዘይብሎም just ቆልዑት እዮም። Yeah, that's it. ኣብኡ ከይዶም ከዓኒ ኣብ ብዙሕ ገበን ዝኣትዉ እቶም ዕብይ ዝበሉ ነቶም ኣብኡ ዘለዉ ከዓ ኣለልዮም ከዓኒ ከመይ ገይሮም ኣብቲ ናይ ጋንግ ከም ዝኣትዉ፣ ከመይ ገይሮም ክራይም ከም ዝገብሩሎም መሓዙት ድሕር ስኢኖም። That's why ንዓይ ዝገሄር ኣውፂኒ ምስ ዝዓቢ ወደይ መሓዛ የብልካን እሞ ንዓ ምሳና ክንመሓዝወካ ኢና፣ ከምዚኣ ክንገዝኣልካ ኢና ገለ ኢሎም ኣብ ፀዋድያ የእትዎ። እንደገና ዳሕራይ ድሕር ዘይከፈልካና ከዓ ድሕር ምሳና ጆይን ዘይገበርካ ገለ መለ ኢሎም ከዓ ኣብ ከምኡ እዮም ዝኣትዉ ዘለዉ ጋንግ ሕጂ። Yeah. And then of course እቲ ሬሲዝም ኣሎ። ኢንስቲቱሽናላይዝ ይኹን እምበር ኣሎ። ዳሕራይ እዚ ኩሉ ጠባያት ኣቢሎም ከዓ ኣብ መጠረሽታ እንታይ ይብሉ? እዚ ቆልዓ ኣይከኣልናዮን እሞ ካብ ትምህርቲ ክነውፅኦ ኣለና። Mainstream school exclusion units, people referral units centers ዝበሃል ይበሃል። ዝበዝሑ ቆልዑት ጸለምቲ እስጎጉ ኣለዉ፣ ኤርትራውያን ብሕልፊ ኣብ ሰንተር ዘእትውዎም ኣለዉ። ሕጂ እቲ ሰንተርስ፣ እቲ people referral units ዝበሃል፣ እቶም ኩሎም እቶም ስድታት ቆልዑት ኣብቲ ሜይንስትሪም ትምህርቲ ዘይክእልዎም ኣብኡ እዮም ዘእትውዎም ዘለዉ። ካብኡ ሕጂ ሽም ከማን ወፂዎ ኣሎ፣ From School to Prison Pipeline። ካብታ ትምህርቲ ወፂኻ ስቕ ኢልካ ናብ እስር ቤትካ ክትኣቱ። 80 ፐርሰንት ተኣሲሮም ዘለዉ ምስ ወደይ ኣብታ ዘለዋ ወደይ እስር ቤት ጸለምቲ ኩሎም መንእሰይ። መሊኡ እቲ ናይ መንእሰይ እስር ቤት ሲ መሊኡ እዩ ዘሎ። ሓደሽቲ እዮም ዝሰርሑ ዘለዉ። ሕጂ እሞ ከዓኒ ፕሪዝንስ ፕራይቫታይዝድ እዩ ኮይኑ ዘሎ። ከም ቢዝነስ እዩ ኮይኑ ዘሎ። ዳሕራይ ቡሊንግ ኣሎ። ትማሊ ትማሊ ብሰሉስ ንሓንቲ ኣደ ጓላ ተኣሲራ ስለ ዘላ ንሳ ውዒልና ኣብ ኮርት። ንሳ ከዓ ሕጂ ስፔሻሊ ኣብ ደቂ ኣንስትዮ ከዓ እቶም ኣወዳት፣ ኣጌን ፋዘር ፊገር ስለ ዘየለ እቶም ጋንግ ሊደርስ ነተን ኣዋልድ ሒዝወን ሒዞም ሽዑ ድራግ ሽጥልና ሽጉጥ ሕብልና። እዛ ቆልዓ ሕጂ ሰለስተ ሽጉጥ ኣብ ቦርሳ ተረኺቡ። 15 ዓመት እዮም ዝብልዋ ዘለዉ ክትእሰር። 18 ዕድሚኣ። ኤርትራዊት። ኤኒወይ ብዙሕ ተቓሊስና ብዙሕ ኣቢልና ኣለና ምስኦም፣ ኣብኡ ውዒልና ንኸና። እታ ኣደ ካብኡ እንዳወፀና ከለና ትምህርቲ ናይቲ ወዳ ከዓ ደው ኢሎም ንዒ ቀልጥፊ ወድኺ ተቐጥቂጡ ኣሎ ኣብ ትምህርቲ። ሚን ሓደ ብሓደ ክነግረክ ንኽእል እየ፣ መዓት ስቶሪ እዩ ዘሎ። ግን ጀስት ቢኮዝ ኣብ ገዛ ኣይኣትወንን ንዓይ ኣይቀርበንን እዩ ድሕሪ ኣቲቲዩድ ኣለና፣ ቢ ኬርፉል። ካልእ ከምኡ ሓንቲ ኣደ ትድውለለይ ብቐዳማይ በቃ ፌስታይም ገይራ ክንድዚ ዝኸውን ካራሩ ኣብቲ ትሕቲ ዓራት ናይ ወዳ፣ ወዲ 16 ዓመት ብፍኒስትራ ኣእትይዎ ሓደ ኣብኡ ጸሊም ክንዲ ገለ ዝኸውን ርእየዮ ነይረ። ሕጂ ኸዓ እዚ ካራሩ ረኺበ እንታይ ኢለ ንገብሮ ኡይ ትብል። ሕጂ it's becoming epidemic ምሻሎ ከምዚ መላርያ ወይ ሓደ ሕማም ብቫይረስ ካብ ሓደ ናብ ሓደ ዝሓልፍ ከምኡ እዩ ኮይኑ ዘሎ ሕጂ። ካልኦት ቆልዑት ከምኡ፣ ካልኦት ቆልዑት ከምኡ። ግን ሲንስ እዚኣ ፕሮግራም ካብ ንጅምራ ብዙሓት ቆልዑት ሓጊዝና ኣለና። ኣብቲ ሚቲንግስ ሕጂ ኣብ ለንደን ኦ ኮሚኒቲ ሰንተር የድልየና እዩ ክበሃሉ ከለዉ ሊስን ኢለ እዮም። ኣነ ኣመን በታ ዘላህና ንጀምር። ገዛ ኣላህኒ ድያ ንዓይ? ዊከንድስ ስርሐ ኢለ ነቶም ቆልዑት ነቶም ስድራ ከማን ዕረፍቲ ክቦም ገዛ ይክወስዶም እየ። ብኸምኡ ክንደይ ቆልዑት ኣድሒድና ኣለና። ሕጂ ሕጂ ከማን ክልተ ኣዴታት ንደቀን ኣብ ኤርትራ ገዲፈንኦም መፅአን። እቶም ደቀን ከማን ሕራይ ኢሎም። ግን ንሕና ተደይንኣቱ፣ ኣነ ሕጂ እቲ ሚቲንግስ ክኸይድ ከለኹ መን ኢኺ በሃል። I'm part of the community advocate ኮይነ እየ ዝመፅእ ዘለኹ ክሕግዝ። ሕጂ እዚኦም ገሊኦም ቆልዑት ኣብ ቻይልድ ፕሮቴክሽን ሬጅስተር ኣትዮም ምስ ሶሻል ወርከርስ። ሕጂ እቶም ስድራ እውን ኣይርድኦምን እዩ ዘሎ እዚኢታት። እታ ኣደ ከዓ ተሓጒሳ እንታይ ትብል፣ ኦ የስ ሕጂ ዓብዪ ሚቲንግ እዩ ነይሩ። ደቀይ ሕጂ ንኤርትራ ትኬት ገዚእና ኣለና። ባት ቅድሚኡ እዘን ቆልዑት ተመሓየሸን እንታይ እየን ኮይነን? እታ ሶሻል ወርከር ትብል እንድዒ ላሰናይተን ድኸዳ ዊከንድ ዊከንድ ገለ ትገብረለን ኣለዉ እሞ ተመሓየሸን ስለ ዝኾና ካብቲ ቻይልድ ፕሮቴክሽን ዴንጀር ሊስት ከነውፀን ኢና። ኣውፂአንኦም። ሽዑ ሽዑ ዳሕራይ ኣደ እንታይ ትብል፣ ኦ ንኤርትራ ከዓ ሰመር ክንከይድ ኢና ትብል። እታ ሰበይቲ እቲ ኦፊሰር ኤክስኪውዝ ሚ እዚ እኮ ዕድለኛ ኢኺ ኢላታ፣ ሕጂ ተመሓየሸን ስለ ዝኾና ካብቲ ሬጅስተር ኣውፂናየን፣ እንተዘይኮነ ካብዚ ዓዲ ክተውፅአን ኣይትኽእልን ነርኪ። So imagine ኣነ ሓንቲ በታ ዓቕመይ ድሕር ከምኣ ገብር ኣለኹ ኮይነ ዋላ ሓደ ሰብ ዘየድሕን ሓደ ሰብ ኣድሒነ እኮ ንሓደ ፋሚሊ ሓደ ጀነሬሽን ኣድሒነ ማለት እዩ። ነንሕድሕድና ከምኡ ተንገብር ደቅና ኣይጠፍኡን እዮም። So ንምንታይ ከምዚ ዝብል ዘለኹ? ኣሚን ኤርትራ መጀመርታ ምስ ከድኩስ ሪጋ ርእየ ካብ ኤርፖርት ምስ ወፀኹ ነው። ሕጂ ነቲ ወዲ ማይ እንታይ እዚ ሪጋ ኢለዮ። ባኒ ሪጋ ገብሩ ኣለዎ። ዋት ኢለዮ። ሽዑ ከዓ ንመጀመርታ ደቀይ ሒዘ ዝኸይድ ዘለኹ። What do you mean ባኒ? እንታይ ዓይነት ባኒ ድዩ እዚ? ብወርቂ ተሰርሐ ባኒ ድዩ? እንድዒ ይብለኒ። ዎ this doesn't make sense። ከይድና ምስ ደቀይ ኤኒወይ ከይድና ሸሚትና ክርእዩ ምእንቲ እቶም ቆልዑት ሸሚትና ስርናይ ድዩ ገለ እንዳ ጠሓኒት ወሲድና 6 weeks ቅጫን ብኩዕን በሊዕና just to prove a point። ደቀይ they're not fully Eritreans። ሃገርና ከይዶም ኣይፈልጡን እዮም። But yet still ብዙሓት ነይሮም ካብ ወፃኢ ዝመፁ፣ ደቅና እዚ ይበልዑን እዮም። ስጋዕ ኮርንፍሌክስ ከይተረፈ ተጠርኒፉ ኣብ ጣሽሙ ከይድ ንኤርትራ። What's this? Because ስጋዕ ክንዲ ምንታይ እቲ ምግብና ናህና ኣብ ባህልና ዘሎ፣ ሕጂ እዮም ኣብ ኢንተርነት ዘምፁ ዘለዉ፣ ጣፍ is the super food of the world። እዚኣ ቪክቶሪያ ቤካም ከምኡ ኢላ ክትዛረብ ኮላ ናይ ብሓቂ ተሰሚዕኒ። Excuse me? This is ናህና ስስኻ፣ I can't believe this. This has to be ባዕልና ክንዛረበሉ ኣለና። እዚ በርበረ ክትሰምዖ ከለኻ ከዓ ክንዲ ምንታይ ኒውትሪሽን ዘለዎ። No wonder ኣብ ሃገርና እቶም ድኻታት ዝበሃሉ ከማን እንጀራን በርበረ ድፍድፍ ኣቢሎም በሊዖም ጥዕና ዘለዎም። Yet ኣብዚ መዓት ናይ ቡርጅዋ ድዩ ዝበሃል፣ ናይ ቡርጅዋ ምግብታት ተባሂሉ ስጋ ድዩ ገለ፣ ኣብዚ በዝሕ ሕማማት ዘሎ፣ ኣብዚ በዝሕ ዲፕሬሽን ዘሎ ብመግብታት ተላዕለ። ነንሕድሕድና ንከባበር፣ ነንሕድሕድና ድሕር ሽግር ኣለና። ሓንቲ እታ ሚሽን ሕጂ ተጋደልቲ ኢና ዘለና፣ ናይ ብሓቂ ተጋደልቲ፣ ንደቅና ኢና ንጋደል ዘለና። Yes, so ንሳ ብኽብረት ይለምነኩም።